سلام تخطاتلت نايز channel كما يتخونوا تبوكت كونوا ناي ووترو تمنيتنان بحقنانيو أزي أبلس درفي أنا زوان زبلك أتمتن بكلت كواخب تستدرف الدرفيا من البات أبدحريتون كداك معك في الدنيا بقتنيا فتيخ مالهم سلمتاي كوليف كان نايك مالهم يغرتها قبروا لي نتي مدب كينا وحيلي أنا يبحك بلس درفي بلوت أسنة ببنياتاتنا كابت بلوت أقات أمي زبالت أسرحهم كقربوا خلو كابت زبالت نجار كلي ስለዚህ ናይሎም ድማ በደረጃ ዓለም በኩሉ መንገዲ ዝካየዘሉ ዜናታት ሒዝና ልኩም መፂና ኣለና ላይክ ምግባር ሼር ምግባር ኮሜንት ምጽሓፍ ሰፖርት ምግባር ሰብስክራይብ ዘይገበርኩም ሰብስክራይብ ብምግባር ድማ ክትሕግዙና ናይ ወትሩ ፃውዒትና እዩ ሎሚ ብዛዕባ ዝተፈላለዩ ኣርሳት ብፍላይ ወተሃደራዊ ዓይኒ ዘተኮረ ስፍሕ ዝበለ ትሕዝቶ ክህልወኒ ኤርትራ ኣብ ፈንቅል ዝገበረቶ ፍሉይ ተርእዮ ድማ ኣብዚ ከቕርበልኩም ክፍትነ ንሱ ምዝ ሕጂ ዘሎ ኩነታት ናይ ባሕርን ዕንደራን ኣተሓሒዝና ድማ ክንሪኦ ክንፍትን ኢና መጀመሪያ ኣብዚ ግዜ እዚ እቲ መልክዕ ናይ ኩናት ኮይኑ ኣዛራቢ ኮይኑ ዘሎ ብኡ ክንጀምር ክንፍትን ኢና Suspension of global aid by President Donald Trump is raising serious alarms in Africa, prompting human rights groups in Ethiopia to express their concerns. Masoud Gebeyehu, executive director of Ethiopian human rights organizations and a member of the Ethiopian civil society organizations, warns that numerous civil societies and humanitarian groups may have to halt their critical operations due to this situation. This is a people money and it is for the people. So it is how the American people want to support other communities globally as part of the global brotherhood. And it is not the derogative power of እንታይ ብላሎ እዚ ኢትዮጵያዊው እቲ USAID ስለምንታይ ተጠዊሉ እንዲሉ እንዲ ክስ ዝገብር ዘሎ ዶናልድ ትራምፕ እንታይ ስልጣን ኣለዎ እዩ ከም ክገብር እቲ ገንዘብ እኮ ናይ ህዝቢ ገንዘብ እዩ ናይ ህዝቢ ገንዘብ እኮ ናይ ኣሜሪካ ታክስ እኮ ናይ ኣሜሪካ ተባሂሉ ዝኽፈል ንኢትዮጵያ ንክሕግዝ ኣይኮነን ስለዚ ብሓፈሻ እንታይ ዝብል ዘሎ ዶናልድ ትራምፕ ዝገበሮ ገበን ምዃኑን ንብዙሓት ሰባት ክብድግ ክሃስብ ከም ዝኽእል እወ ብዙሕ ሰብ ክሃስብ ከም ዝኽእል ንብዙሓት ሰባት ኣብኡ ተፀጊዖም ዝነበሩ ሓደጋ ክወጥቆም ከም ዝኽእል እዩ ዝንገር ዘሎ ብዙሓት ሃገራት ግን እዚ ዌክ ኣፕ ኮል ወይ እውን ካብቲ ደቂ ሰንኦ ዘለዋ ንኽበራበራ ንኽትንስኣ እቲ ዝበለፀ ግፊት ክኾነን ከም ዝኽእል እዮም ዝነግሩ ዘለዉ ኦፍኮርስ ኣብኡ ተፀጊዑ ዝነበረ ህዝቢ ሓደጋ ይወጥቆ ከም ዘሎ ንርኢ ኣለና እዚ ናይ ኢትዮጵያ ናይቲ ሓገዛት ዘሳሲ ዝነበረ እዩ ብዙሓት ኤንጂኦታት መዓት ኤንጂኦታት ካብዚ ዝረኽባ ዝነበራ ሓደጋ ወዲቕዎን ከም ዘሎ እዩ ዝንገር ዘሎ ኣገይን እቲ ኩነታት ፅቡቅ ገይሩ ተረዲእካ ጥራይኻ ካብዚ ክትበራበር ትኽእል ኣብኡ ተፀጊዑ ዝነበረ ጽبوق دموز حنت كينياويت نزي صبوق يرا قالي صاتو نيرا مجمريا غنزي اسمعوا That foreign policy doesn't, foreign aid doesn't work. Let me give you an example. What is the name of that organization? The Agency for International Development. Show me where they've brought international development. Right. David, none. I mean, there is no evidence whatsoever after spending hundreds of billions of dollars that they're actually causing economic growth. Now, here's the Steve Moore strategy. سنتايز بنزلو تي ازي US AID እንዲም ዝብሎ ወይ ካ USAID ክብሉ ከሎ Agency for International Agency ገሊኦም ካ USA International Development እዩ ዴቨሎፕመንት ትብል ሲ ኣበይ ዴቨሎፕ ገይሮም USAID ንኢትዮጵያ ጥራይ ልዕሊ 60 ዓመት ሓጊዝዎም ኣሎ እንታይ ዓይነት ዴቨሎፕመንት ኣጋጢሙ ሓደ ግዜ ሲ ዳግመ ግምት ጌርካ ነቲ ነጥብቲ ክትሓስበሉን ክትመያየጠሉን ዘይትኽእለሉ መንገዲ ስለምንታይ እዩ because at the end of the day it is a game ነቲ ሰብቲ ካብቲ ዘለዎ ኩነታት ንኸይትንስእ ካብቲ ዘለዎ ፀገም ንኸይትንስእ ዝተገበረ ዕላማ ምዃኑ ምክንያቱ ንሕና ድኻታት ስለ ዝኾንና ሃብቲ ስለ ዘይብልና ኣይኮነን ብሓፈሻ እቲ ገይም ኣፍሪካውያን ፅግዕተኛታት ኮይኖም ንኽነብሩ እቲ USAID ድማ መሳርሒ ነቲ ገይም ናቶም ከም ዝኾነ thing that keeps me puzzled despite having studied finance and economics at the world's best universities the following question remains unanswered why is it that 5,000 units of our currency is worth 1 unit of your currency, where we are the ones with the actual gold reserves? Very good question. The video زي حنت كابتن ببصحي سب سمعن زقبانيا. هذا نجار زقربني ولا كابتن زبالة أنا يونيفرسيتي عالمنا يكتبات تمهركم نعايز زقربني نتهلو سلام انتهي حدا باتيراناتكم أشحد هذا دولار سك بأمايت ويون باش حد غصر باتيرانات نازو خود اتحقق غير حكي ورك زلنا نحنا ناتي ريل اسيت ويكا ريزيرف اسيت ዝበሃል ወርቂ አፍሪካ ይዘለዋ ዝበዝ ሪዘርቭ ዘለዋ ኮንቲነንት አፍሪካ ስለዚህ ዋይ ዛት እዚ ዕቶታት እዚ ማንም ሰብ ክሓቶ ዝግባእ እዩ ኦፍ ኮርስ ገይም እዩ USAID ዶ UNICEF ዶ ተባሂሉ ነቲ ህዝቢ ርሙስን
ድኹምን ኮይኑ ተጸባይ ከም ዝኸውን ትገብሮ and then ንዑ ረድኤት ሂብካ ናይ ሚልዮን ሂብካ ናይ ኣማኢት ሚልዮናት ሃብቲ ዘቑዑካ ትኸይድ እሱ ትገይም ነይሩ ንዓመታት ዝተጠቀሙሉ እቲ ህዝቢ ነቂሑ ክሳብ ዘይሓሰበሉ ድማ ካብዚ ነገር እዚ ክውፃእ ከም ዘይክእል እዩ ዝንገር ዘሎ and I hope at ገለ ፖይንት ከምቲ ኤርትራ ከቢድ ውሳነ ወሲዳ ቅድሚ ሕጂ እዚ ነገር እዚ ጠጠው ክብል ኣለዎ ብምባል ሓያልን ተባዕን ውሳነ ዝወሰደት ካልኦት ሃገራት ኣፍሪካ እውን ነዚ ውሳነ ዝወሲደን ኣብ ገለ ነጥቢ ብትብዓት ነቲ ጉዕዞ ክቕፅልዎ ከም ዘለዋ ዝዛረባነ ስለዚ ኣፍሪካ ድኻ ኣይኮነትን ድኽነት ከም ዘለዋ ዝሸጡ ዘለው ነቲ ብሽም እቲ ድኽነት ዝግበር ዘሎ ኣፍሪካ ካብቲ ፀገማ ንኸይትኸይድ እዚ ኩሉ ኤንጂኦስ ነቲ ናይ ድኽነት መሳርሒ እዮም ዝገብርዎ ነቲ ህዝቢ ፅግዕተኛ ከም ዝኸውን እዮም ዝገብርዎ እዚኣ እውን ስምዕዋ ኣብዚ US aid was a military tool to control African nations using soft power. That's why you used to see you're getting US aid and then you also have to implement the LGNA. You know what I mean? So this revolution is here. These were the gatekeepers that didn't. ብሓፈሻ እቲ USAID ዝበሃል ህዝቢ ኣፍሪካ መንእሰይ ናይ ኣፍሪካ ብተደጋጋሚ ዝዛረብዎን ዝነቅሑሉን ዘለዎ ነጥቢ እንተሎስ እዩ እዚ ንቁጠባ ናይ ኣፍሪካ ንምዕባይ ዝተገበረ ትካል ከም ዘይኮነ እንታይ ዳ ነቲ ሕብረተሰብ ርሙስ ንክኸውን መራሕቲ ኣብ ብልሽውና ንክቆማጥዑ ብሉፃት መንእሰያት ድማ ኦፊስ ወረቃቅቲ ናይ ኦፊስ ወረቃቅቲ ተሰኪሞም ኣብ ብሉፃት መኪና ዝኾነ ይኹን ዘየፍርዩ ደሞዝ ግን ካብታ ኣብቲ ሃገር ዘሎ ዝበለፀ ደሞዝ ከም ዝኽፈሉ ትገብሮም እንታይ ትገብሮም ብሉፅ ስራሕ ንኸይሰርሑ ሓደሽቲ ካምፓኒታት ንኸይምስርቱ ኣብቲ ቁጠባ ናይቲ ሃገር ኣብ ኣገዳሲ ባእታ ከይሳተፉ ነቶም ብሉፃት ኣብ ኤንጂኦታት ጌርካ ሸንኮለል ተብሎም ሰብ ድማ ካብቲ ንመንግስትን ንካልእ ካምፓኒታት ክንዲሰርሕ ናባኻ ይኸይድ ንስኻ ድማ እንኪላሎ ትገብር ኣብቲ ሃገር ማለት እዩ እዚ እቲ ንነዊሕ ዝሰርሕሉ ታክቲክ እዩ ሓንቲ ኣርስቲ ክበኩም እየ ድሕሪኡ ኣብቲ ናይ ዞባና ካብቲ እዚኣ ስምዕዋ Colonialism in Africa dates back to the 16th century, but it was stepped up significantly in the 19th when the great powers of the time, including Britain, Germany, Portugal, and France, virtually carved up the whole landmass amongst themselves. The shift from the slave trade have been growing in recent years, and the summit in Ethiopia is aimed what the colonizers called the Mau Mau Rebellion. Kenya was colonized. So እንታይ እዮም ዝብሉ ዘለዉ ሕብረት ኣፍሪካ ዋዕላ ናቱ ንክገብር ኣብ ዝዳለወሉ ዘሎ ሓደ ካብቲ ቶፒክ ኮይኑ ዘሎ ሪፓሬሽንስ ወይ ከዓ ነቲ ዝወረዶም ግፍዒ ፀዓዱ ዝፈፀምዎ ክሕተት ከም ዘለዎ ኬንያ ፎር ኤግዛምፕል ንብሪጣንያውያን ሓቲታ ከባቢ 19 ከባቢ 20 ሚልዮን ካሕሳ ናይቶም 5000 ብግፍዒ ዩኬ ዝቀተለቶም ኣብ ገለ ኣብ 2013 ክትከፍልን ንኻልእ ድማ ስራሕ ይግበር ከም ዘለዎን ካልኦት ሃገራት ድማ ናሚብያ ንጀርመን ከሲሳ 1.1 ቢልዮን ዶላር ትኽፈል ከም ዘለዎ ትኸስሳላ ስለዚ ኤርትራ ምናልባት ሎሚ ትገብሮን እያ ግን ኣታ ንኡስ ወለዶ ሓደ መዓልቲ ንጥልያን ብጎሮራ ክትሕዛ ምዃንካ ብሕጋዊ መንገዲ ማለት እዩ ንእንግሊዝ ከምኡ ንትርኩ ከምኡ ንግብፂ at someday this is part of our history ነዚ ድማ ግድን ምናልባት ድሕሪ 50 ዓመት ዲገለ እቲ መንእሰይ ሸለል ክብሎ ዘይብሉ ኣርእስቲ እንተሎ እዚ ኣርእስቲ እዚ ይኸውን now let's continue to the next topic እስራኤል እውቅና እንዲሰጡ እስራኤልም ከአረቦች ጋር ወደ መልካም ግንኙነት እንድትመለስ ለማድረግ ያለ እቅድ የነበራቸው ትራምፕ ግብጽ አረባውያኑን እንድታግባባ ጠየቁ። ግብጽም ለዚህ የትራምፕ ፕሮጀክት መሳካት ታግባባ ጠየቁ። ግብጽም ለዚህ የትራምፕ ፕሮጀክት መሳካት ትሰራለሁ ብላ በምላሹ ግን የህዳሴ ግድብን ጉዳይ አነሳች። ከዚያ በኋላ ነበር ትራምፕ ጉዳዩ ላይ ሰተት ብለው የገቡት። ዛሬም የህዳሴ ግድብን አጀንዳ ያደረገውና ለግብጽ በሚመች አኳኋን እንዲፈጸም እየተጠየቀ ያለው በዚሁ በአረብ በተለይም በፍልስጤም ምክንያት ገና የምርጫ ውጤት እንዳግም ትዕዛዝ ሊቀበሉት ይችላሉ ወይ? ደግሞስ ከዘጠኝ እቅድ የነበራቸው sometimes ዝብሉ ዘለው እዚ ዘረባ እዚ ብተደጋጋሚ ዝድገም ዘሎ መበገሲ ኻ ስለ ዘሎ ኣብቲ ቅድሚ ዝረኣናዮ ናይ ጆርዳን መራሒ ናብ ዋሽንግተን ናብ ምስ ዶናልድ ትራምፕን ምሕደራናቱ ክራሃብ ከይዱ ከም ዘሎን ግብፂ ድማ ቶፕ ዲፕሎማት ናታ ንኣሜሪካ ስሊዳ ከም ዘላን እዚ ጉዳይ ናይ ቀዛ ዝበሃል ዘሎ ብኸመይ መንገዲ ክኸውን ከም ዝኽእልን ነዚ ነገር እዚ ከቢድ ዝኾነ ሕቶ ሓቲቱ ዘሎ ዶናልድ ትራምፕ ነዚ እንድሕሪ ክገብርሉ ኮይኖም ኣካል ናይቲ አብርሃም አኮርድስ ብዝብል እስራኤል ምስ ሃገራት ዓረብ ዘለዋ ዝምድና ንምሕያል ዝግበር ድፊት ከም ዝኾነ ዝንገር ዘሎ ስለዚ ዶናልድ ትራምፕ ጊቨን ቴክ ብሓይሊ ዝደሊ ሰብ ምዃኑ ንርኢ ኣለና ግብፂ ኣብዚ ጉዳይ እዚ እንታይ ዓይነት ስጉምቲ ክትወስድ ትኽእል
እትትወስዶ ስጉምቲ ድማ ካብ ግብፂ እንታይ ክፅበት ትኽእል ካብ ኣሜሪካ ካብ ዶናልድ ትራምፕ እንታይ ክፅበት ትኽእል ብርግፅ ናይ ግብፂ ኣጀንዳ ብምግምታሉ ኢትዮጵያውያን ፅቡቅ ገይሮም ዝፈልጥዎ ንኣሜሪካ ክሕጉሱ ከለዉ ካብ ኣሜሪካ ክፅበይዎ ዝኽእሉ እንታይ ምዃኑ ድማ ርዱ እዩ ካብ ኣሜሪካ ክፅበይዎ ዝኽእሉ ኩሉ ግዜ ዲፕሎማስያዊ ወታደራዊ ቁጠባዊ ድጋፍ ነቲ ስትራቴጂካዊ ረብሓታቶም ንምስላጥ ክጠቕሞም ዝኽእል ኣርእስቲ ምዃኑ እዩ ዝንገር ዘሎ ኢትዮጵያውያን ድማ ኮለጌና ብእዋኑ ኣብዪ ኣሕመድ ንኢትዮጵያ ዘርብሕ መራሒ ይኮነን ሕጂ ድማ ሓደጋ ከውድቐልና እዩ ዝብል ዘረባ ብሰፊሑ ኣብ ኢትዮጵያ ዝዝረብ ዘሎ እዩ ካብታ ኣርእስቲ ከይወፃና ድማ ናብ ሶማልያ እውን ብዙሕ ኣፅዋር ዝተሰከማ ብዙሕ ኣፅዋር ናብ ሶማልያ ይኣቱ ከም ዘሎ ዝገልጽ ሓበሬታ እውን ወፂኡ ነይሩ እዚ ከዓ again a ship carrying heavy weapons and armored vehicles expected to arrive on Mogadishu port tonight so እዚ ድማ ካብ ቱርኪ ዝብገስ ወይ እውን ናይ ቱርኪ ናይ ዲፈንስ ዲል ስለ ዘለዎም ኣብ ልዕሊኡ ድማ ሶማልያ ነቲ ዝነበራ ናይ 30ታት ዓመት ዝቐፀለ ኣርምስ ኤምባርጎ ወታደራዊ ኣፅዋር ንከይትገዝእ ተኣጊዳቶ ዝነበረት ስለተላለላ ኣብዚ እዋን እዚ ብዝተፈላለየ መንገዲ ኣፅዋራት ትገዝእ ከም ዘላን ብሓገዛት ትረክብ ከም ዘላን ወታደራዊ ዓቕሚ ናይ ሶማልያ እናሓየለ ይመፅእ ከም ዘሎን እዚ ድማ ኣብዚ እዋን እዚ ኣብዪ ኣሕመድ ክጥቀመሉ ዝኽእል ታክቲክ ኦፍኮርስ እቲ ዘረባ ኤግዛክትሊ ናበይ ገፁ ክኸይድ ከም ዝኽእል ብፍላይ ቱርኪ ትሽምግሎ ዘላ እዚ ናይ ኣንካራ ስምምዕ እናበሉ ሓሸውየ ዝብልዎ ዘለው ንሱ ነፍሱ ዝኻለ ኣስተዋፅኦን ለውጥን ከምፅእ ከም ዝኽእል እዩ ዝነገር ዘሎ ባት ኣብ መወዳእታ እዚ ኩነታት እዚ እቲ ዳይናሚክ ኣብ ቀርኒ ኣፍሪካ ዘሎ ብቕልጡፍ ዝቀያየር ዘሎ ብፍላይ ሶማልያ ድማ ብዙሓት ኣክተርስ ቱርኪ ብዓብዩ ስምምዕ ኣለዎ ግብፂ ስምምዕ ገይሩ ኣትሎ ኢትዮጵያ ኣብኡ ክፀንሕ ምዃኑ እዩ ዝንገር ዘሎ ስለዚ ዓበይቲ ሓይልታት ኣሜሪካ እንታይ ዓይነት ምትትታው ክገብር ኸውን እያ ኣብቲ ቦታቲ እስራኤል ምስ ሶማሊላንድ ብላብላ ዝበሃል ዘሎ there is so many actors ኣብ ሶማልያ ጥራይ ዝካየድ ዘሎ ከምኡውን ኣብዚ ናይ ቀርኒ ኣፍሪካ ኣብዚ ኣብ ኣፍሪካ ናይ ሕብረት ኣፍሪካ ዝግበር ዘሎ ዋዕላ እውን ካልኦት ኣጀንዳታት ክህሉ ከም ዝኽእሉ እዩ ዝንገር ጎኑ ጎኑ ኣብ ካልእ ቪድዮ ተንኪፍናዮ ዝነበርና ኣርእስቲ ኣብዚ ድማ ፅብቕቲ ትሕዝቶ ዝረኸብ ኩላ ክንርኢ ኢና የጦር መሳሪያ ጭነው ሲጓዙ የተያዙት መርከቦችም አሁንም ድረስ በኤርትራ መንግስት ቁጥጥር ስር እንደሚገኙ ለማወቅ ተችሏል። በጉዳዩ ላይ እስካሁን ምንም አይነት ምላሽ ያልሰጠው የአብይ አህመድ አገዛዝ ሚስጥራዊ በሆነ መልኩ የኤርትራ መንግስት የያዛቸውን የጦር መሳሪያዎችና ጥይቶች እንዲመልስለት ሙከራ እያደረገ እንደሆነም ይነገራል። በቅርቡ ወደ አስመራ አቅንተው ከኤርትራው መሪ ጋር የተገናኙት የአፍሪካ ህብረት ዋና ጸሐፊ ሙሳ ፋቂ ከዚሁ ጋር የተገናኘ የማግባባት ሚና እንታይ ዝበሃል ዘሎ ተን መራኽብ ሰለስተ መራኽብ ኣብ ባሕሪ ናይ ኤርትራ ዝተረኽባ ናይ ኣዘርቤጃን ተታሒዘን ዘለዋ ኣብዚ እዋን እዚ ብኩሉ ወገን ከም ዝዝረብ ዘሎ ናብ ኤርትራ ኣብቲ ክሊ ባሕሪ ናይ ኤርትራ ከም ዝተታሕዛን ተሰኪመንኦ ዝነበራ ኣፅዋር ድማ ከምዚ ብዝተፈላለየ ወገናት ናይ ኢትዮጵያ ከም ዝወፅእ ዘሎ ኢቨን ኢትዮጵያውያን እውን ዝቕበልዎ ዘለው ደገፍቲ ናይ ኣቦ እውን ዝዛረብዎ ዘለው ነዚ ምክንያት ተጠቂማ ኢትዮጵያ ንኤርትራ ወራር ክትእውሽ ትኽእል እያ ዶ ገለ ዶ ዝብልዎ ዘለው ብሓፈሻ ወላ እውን እቲ ናይ ሕብረት ኣፍሪካ ሓላፊ ዝነበረ ዘሎ ስልጣን እውን ኣይወደን ኣሎ ሙሳ ፋቂ ናብ ኣስመራ ናብ ምስ ፕሬዚደንት ኢሳያስ ከይዱ ዝተራኸቦሞ ፅቡቅ ዝኾነ ርክብ ከም ዝገበረ ዝተዛረቦ ኣብቲ ጉዳይ እቲ ኣብዪ ኣሕመድ ለምነለ ኢልዎ ነይሩ ክኸውን ከም ዝኽእል እውን ግምት ከም ዘሎ እዩ ዝንገር ዘሎ ሕጂ እቲ ዝተዋህበ መራኽብ ምናልባት ገለገለ ሰባት ኣሎ ኤርትራ ከመይ ገይራ ናይ ካልእ ሃገር መርከብ ኣምፃ ኣቢላ ክትወስድ ትኽእል ወይ እውን ስቂልካ ድዩ መርከብ ናይ ሓደ ሃገር ክትወስዶ ማእው ዝነበረ ክትግሮ ትኽእል ዲኻ ዓለም ለኻዊ ሕጊ ከየለን ድዩ ኤርትራ ብሕጊ ክትሕተት ኣይትኽእልን ድያ ሕጊ ናይ ኤርትራ እንታይ ይብላ ዝብል ሓንቲ ፅብቕቲ ፖስት ካብ ተስፋኒውስ ርየ ነይረ ተስፋኒውስ እንታይ ኢሉ ዓለም ለኻዊ ሕጊ እንታይ ዝብል ዝኾነት ሃገር and this is very important ዝኾነት ሃገር ኣብ ክልል ኣየራ ኣብ ክልል መሬታ ከምኡውን ኣብ ክልል ባሕራ ብዘይ ፍቓድ ከየፍቀደ ከየሓተተ ንዝኣተወ መርከብ ነፋሪት መኪና ብዘየገድስ ሒዙ ነቲ ኣፅዋር ተሰኪሙ ተፃዒኑ ተፀኒሑ ነቲ ኣፅዋር ክዕሽጎ ከቐምጦ ነቶም ሰባት ድማ ኣሲሩ ከም ምሩኻት ክመልሶም ይኽእል ወታደራቶ ነይሮም ስለዚ ኢንተርናሽናል ለው ነዚ ኤርትራ ጌራቶ ዘላ ዝድግፍ እዩ ኣጋይን ፍሉይ ምስጋና ነቶም ጎረቤት እንተስ ብልቦ እንተስ ንተንኮል ኢሎም እንተስ ንኤርትራ ህያብ ክቡ ኢሎም ዝመፁ ብዘየገድስ እዚ ጉዳይ እዚ ብሕጊ እውን እንተኾነ ንኤርትራ ከረኻኽበላ ዝኽእል ሕጊ ከምዘየለና ንርኢ ዘለና ምክንያቱ እቲ ሕቶ ወላ እውን እቲ ናይ ኣዘርቤጃን ሜድያ ክዛረብ ከሎ ኣብ ኢንተርናሽናል ማይ ከላ እየን ተታሒዘን ኣይበለን እንታይ ዝብል ዘሎ
ንፋስ ወይ ውን ማዕበል ደፊውን ካብ መስመረን ከም ዝወፅኣን እሞ ናብቲ ባሕሪ ናይ ኤርትራ ወይ ውን ናብቲ ኤርትራን ዋተርስ ዝበሃል ኣብቲ ናይ ክሊ ባሕሪ ናይ ኤርትራ ዘእተወን ንፋስ ከም ዝደፍአን እዩ ምክንያት ዘቕርብ ዘሎ this is not እዚ ኤክስኪውዝ እዚ ወይ ውን እዚ ምክንያት እዚ ቅቡል ኣይኮነን ክሊ ባሕሪ ናይ ኤርትራ እንድሕር ነይረን ኣብኡ እንድሕር ተታሒዘን ኣብ ውሽጠን ድማ ኣፅዋር ዝተሰከማ እንተነይረን መራጎደ ናይ ዝኩሉ ድማ ንኢትዮጵያ ከም ዝኸይድ ዝነበረ ናይ ግድን ጭብጥ ኣለዎ እንተዘይ የለ ድማ ክሕተት ይኽእል እዩ በዚ ኮይኑ በቲ ኤርትራ ብዘይ ምክንያት ዓለም ለኻዊ ሕጊ ጥሒሳ ኣብ ሽግር ክትኣቱ ትደሊ ሃገር ኣይኮነትን they know the laws እቲ ሕጊ ይፈልጥዎ እዮም እቲ ቦታታት ድማ እቲ ገይሮሞ ዘለዉ ከዓ ፅቡቅ ስለ ዝፈልጡ ስለዚ እዚ ጉዳይ እዚ ሕጂ እቲ ሕጊ እንታይ ዝብል ዓለም ለኻዊ ሕጊ እንታይ ይብል soldiers entering without permission if foreign soldiers cross into another territory ናብ ካልእ ሃገር እንተመፂኦም ሰራዊት ብዘይ ፍቃድ ብመሬት ክኸውን ይኽእል ብኣየር ክኸውን ይኽእል ብባሕሪ ክኸውን ይኽእል እዞም ሰባት እዚኣቶም እታ ሃገር ኤርትራ ንኣብነት ማለት እዩ ነቲ ዝኣተወ መርከብ ድዩ ገለ ወሲዳ ዲስኣርም ገይራ ነቲ ዕጥቁ ኣውሪዳ ነቲ ሰብቲ ነቲ ወታደር ዲ ኣሲራ ነቶም እሱራት ክትመልስ ትኽእል ነቲ ዕጥቂ ግን ኮንፊስኬት ክትገብሮ ወይ እውን ክትህግሮ መሰል ከም ዘለዋ ምክንያቱ እዚ ትራስፓሲንግ ይበሃል ኣብዘይ መሬትካ እንተፀኒሕካ ስለያ ክትገብር ዲኻ መጥቃዕቲ ክትገብር ዲኻ ዝተፈላለዩ ዕላማ ክትቃስ ስለ ዝኽእል እታ ሃገር ምክንያት ኣለዋ ነቲ ነገር እቲ ወሲዳ ክትህግሮን ክትሕዞን ቁጥሪ 2 ships መራኽብ entering without permission ስለዚ according to the እንታይ ዝብል ኣሎ United Nations Convention on the Law of the Sea ዝብል ሕጊ a coastal country has jurisdiction over its territorial waters up to 12 miles from its shore ስለዚ እቲ ዓለም ለኻዊ ሕጊ ናይ ባሕሪ እንታይ ዝብል ነፍሲ ወከፍ ሃገር 12 ኪሎ ሜትር ካብቲ ገማግም ባሕራ ናታ ማይ እዩ ስለዚ ኣብዚ ቦታ እዚ ብዘይ ፍቃድ ዝኣተወ ሃገር ክትቋፀሮን ወሲዳ ክትዕሽጎን ከምኡውን ዘድሊ ካልእ ሕጊ ንክትገብር ዓለም ለኻዊ ሕጊ ከም ዘተባብዓ that's why ድማ ናብ ዝኾነ ይኹን ቤት ፍርዲ ክኸሱ ዘይሰማዕናዮም እዚኦም it all makes sense now እቲ ኩሉ ነገራት ሕጂ ትርጉም ከም ዘለዎ ዝኾነና ዘሎ they know if a military or armed ship enters the waters without permission the country can stop and inspect the ship confiscate any weapons found on the board escort the vessel out or detain it if it violates national security laws ስለዚ ሰለስተ ብርጫ ኣለዋ ዝኾነት መርከብ ኣብ ክልል ማይ ናይ ኤርትራ ተታሒዛ ማለት እዩ ብዘይ ፍቃዳት እያ ማለት እዩ ሃገር መፅያ ክትፍትሽ የነት መርከብ ኩሉ ነገር ክትፍትሻ ኣብኡ ዝነበረ ኣፅዋር መጀመርያ ኣፅዋር ተፀኒሓ ኣብታ መርከብ ኩሉ ግዜ ኮንፊስኬት ኢኻ ትገብሮ ምክንያቱ ንምንታይ ዕላማ ከም ዝኾነ ተዘይፍለጥ እቲ ኣፅዋር ዕሽጎ ትወስዶ ማለት እዩ ከምኡ ድማ ነታ መርከብ ኩሉ መፅናዕቲ ጌርካ ዝኾነ ሃገራዊ ድሕነት ሓደጋ ከብፅሕ ዝኽእል ተዘይብላ ቀሲልካ ክትፈትሓ ትኽእል ግን ዝተወሰነ ግዜ ክትኣስራን ክትምርምራን ክትፍትሻን ከም ትኽእል ድማ መሰል ኣለካ ተመሳሳሊ ኣብ ኣየር እውን ከምኡ ብኣየር ዝመፅእ እውን ብትኽክል ከምኡ እዩ ስለ ምክንያቱ ኩሉ ነገር ነቲ ዓለም ለኻዊ ሕጊ ክትሕዝ ስለ ዘይብልካ If it is true that the Azerbaijan ships entered the Eritrean waters without permission and were carrying weapons for unfriendly country, Eritrea has the full right to confiscate the weapons and send the ships back. ሓፈሻ እታ መርከብ ክሳብ ሕጂ እውን እንተኾነ እቲ ናይ ኣዘርቤጃን ሚድያ ኣነ ካብ ዘንበብክዎ ኣብ ኢንተርናሽናል ማይ ከሎ ወይ እውን ሃንደበት ካብ ዘይከውን ቦታ ሒዛትና ይበሉ መርከብ ዶ ማዕበል ዶ ገሎ ዶ ተባሂሉ ናብቲ ክሊ ባሕሪ ናይ ኤርትራ ከም ዝኣተወት እዩ ዝንገር ዝዘንበብክዎ ኣነ ማለት እዩ ካብ ወፃኢ ክኸውን ይኽእል እዩ but anyway if that is the case ኤርትራ መሰል ከም ዘሎ ዓለም ለኻዊ ሕጊ ነቲ ጌራቶ ዘላ ስጉምቲ ክትገብሮ ቅቡል ከም ዝገብሮ እዩ ዝንገር ዘሎ ስለዚ ነዚ ከምዚ ዝገበሩ ነዚ ከምዚ ዓይነት ጌጋ ዝሓገዘሲ ብጌጋ እንተኮይኑ ኤርትራ ወሲዳቶ ዘላ ስጉምቲ again መጀመርያ ኣይኮነን ካብ ጎረቤት ሃገር ኣፅዋር ክመፀና ብዝተፈላለየ መልክዕ መብዛሕትኡ እቲ ኣፅዋር ንኤርትራ ንኸማዕብል ወይ ንክሕይል ኣይኮነን ንዓና ንክድምስስ እዮም ዝገዝዎ ግን ኣምላኽካ ሕሊፋ ብግርና ስለ ዘውድቖም ዘሎ እቲ ኣፅዋር ማለት ሕጂ ንመጀመርያ ግዜ ኮነን እዚ ዝሓለፈ 40 ዓመት ትዕሪኻዮ ተመሳሳሊ ዛንታ እዩ ዘጋጥም ነይሩ ኣገይን ሕጂ እውን ከም ኣጋጢሙ ከም ዘሎ እዩ ዝንገር ዘሎ እቲ ኩነታት ድማ እናተቐያየረ ዝኸይድ ስለ ዘሎ ንሕና ክንከታተሎን ናባኻትኩም ከነምፅኦን ኢና if this is እዚ ኩነታት እዚ ሓቂ እንድሕር ኮይኑ ኤርትራ ፅቡቅ ዕድል ኣጋጢሙ ኣሎ ልክዕ ከማና ንነብሱ ዘመስግን ዘሎ ወይ እውን ነዚ ነገር ብፅቡቅ ዝገልፆ ዘሎ ድማ ናይ ኣምሓራ ህዝቢ እዩ ኣብ ልዕሊ ህዝቢ ኣምሓራ ኣብ ልዕሊ ህዝቢ ኣብ ልዕሊ ተቃለሲ ፋኖ ክፈስስ ዝግብኦ ዝነበረ ምዃኑ ሓንቲ ሪፖርት ረኺበን ኢትዮጵያ ውስጥ አለመግባታቸው ትልቅ ውሳኔ ነው ብዬ ነው በግል ያመንኩት። ምን ማለት ይችላል ገለታው? እንደሰማሁት መርከቦቹ ወደ ንፋስ አቅጣጫ ነው እናስቶናል ብለው ሰው ክልል ውስጥ ኤርትራ ክልል ውስጥ እንደገቡ ነው። ከዛ ጋር በተያያዘ ነው ኤርትራ መንግስት የያዘው ነው የሚባለው።
እኛ እንግዲህ የኛ ጉዳይ እዚህ ውስጥ የኛ ጉዳይ ምንድነው? ኢትዮጵያውያን ያልከው ነው መሳይ 3 መርከብ መሳሪያ ማለት ስንት ቢሊየን ብር ነው? እኛ እኮ በጣም የሚያሳስብ ነገር ላይ ነው ያለነው መሳይ። በጣም ትንሽ የተረፈን እኮ ህዝብ አይደለንም። በጣም ድሃ ህዝብ ነን። በጣም ብዙ ችግር ላይ ያለ ህዝብ ነው። አስተማሪው፣ ሐኪሙ፣ መንግስት ሰራተኛው በኑሮ እየተጠበሰ ሰለስተ መርከብ ምሉ ኣፅዋር ማለት ኣዝዩ ብዙሕ ገንዘብ ንድኻ ሃገር ንኢትዮጵያ ማለት እዩ ናይ ቢልዮናት ሓገዝ ናይ ረድኤት ካብ ዩኤስኤድን ካልእን ዝረክብ ዝነበረ ህዝቢ ኣብ ሕማቕ ዘሎ ብዙሕ ገንዘብ ዝወፀ እዩ ኣገይን ኣብታ ቅድሚት ድማ እንታይ ኢልኩም ፀኒዩ እቲ ዝበሃል ዘሎ ምክንያት ንፋስ ፀፊዕወን ካብ መስመረን ከም ዘውፀን ስለዚ ኣብ ክሊ ባሕሪ ናይ ኤርትራ ከም ዝተታሕዛ ርጉፅ እዩ እቲ ምክንያት ንፋስ ይደፊእወን ወላ ባሕሪ ይደፊእወን ወይስ እቲ ኣፅዋርሲ ቦቱ ስለ ዝፈለጠ ናባና ገፁ ክሓድም ፈቲኑ ምናልባት እውን ሻዕብያ ማግኔት ኣለዎ ኣፅዋር ዝስሕብ ካብቲ ክሊ ባሕሪ ናብ ኤርትራ ገፁ ክስሕብ ዝፈተነ እውን ክብሉ ይኽእሉ ክኾኑ እዮም ብሓፈሻ ግን ኣይ ቲንክ እቲ ኣፅዋር ቦቱ ስለ ዘለለየ ክኸውን ይኽእል ግምት ናተይ እየ ዝነግረኩም ዘለኹ ጭቡጥ ነገር ኣይኮነን ግምት ናተይ ግን እዚ ኣፅዋር እዚ ኣበይ ቦቱ ምዃኑ ነፍሱ ነጊርዎ እዩ ናብ ኤርትራ ገፁ ጎዩ ማለት እዩ በቲ ኮይኑ በቲ ናይ ኢትዮጵያ ዝስምዖም ዘሎ ስምዒት ስምዑ ሰብ አለባት ምድር ውስጥ 3 መርከብ መሳሪያ ስንት ቢሊየን ብር ነው መሰለኝ ያንን ጭኖ እየመጣ ነው ማን ላይ ሊያፈነዳ አማራ ህዝብ ላይ ማን ላይ ሊያፈነዳ ኦሮሞ ህዝብ ላይ ማን ላይ ሊያፈነዳ ሶማሌ ጋምቤላ አካባቢ የሄደ በአዲስ አበባ በተለያዩ አካባቢዎች አጥምዶ ለመዞር ነው ድንበር ሊጠብቅበት አይደለም በሶማሌ በኩል ድንበር ለመጠበቅ በኬንያ ድንበር ለመጠበቅ በደቡብ በሱዳን በኩል ድንበር ለመጠበቅ አይደለም እሱማ ተገዝቷል ድንበራችን ሶስት ገንዘብ እዚ ናይ ብሓቂ ካብ ህዝቢ ኢትዮጵያ ተመንዚዑ ንህዝቢ ኦሮሞ ንህዝቢ ምሓራ ንህዝቢ ሶማል ንህዝቢ ካልእ ንምህራም ክትቀመሉ ዝሓሰበ ዳ እምበር ሃገር ዶብ ናይ ሃገራዊ ክብሪ ናይ ኢትዮጵያ ንክሕሉ ይኮነን ዶባት ናይ ኢትዮጵያ ብሙሉ ዝተፈነወ ኢሉ ኣብ ዶብ ኮይኑ ሰራዊት የብልናን ኢሉ ናይ ሱዳን ዶብ ዝሕሉ ሰራዊት የብልና ምስ ኤርትራ ዘሎ ዶብ ዝሕሉ ሰራዊት የብልና ምስ ሶማልያ ዘሎ ዝሕሉ ዶብ የብልና ንኬንያ ዘሎ ምስ ደቡብ ሱዳን ምስ ዝኾነ ይኹን ኢትዮጵያ ሰራዊት የብላን ዶባ ዝሕሉ ኢሉ ዶብ ተኸፊቱ ዘሎ ኢሉ እቲ ፀጋም ትፅቡቕ ነገሮም ግን ካብቲ ጎረቤት ሃገራት ኢትዮጵያ ክወሩ ኢሉ ዝሓስብ የለን እሳቶም ጥራይን ክወሩ ዝኽእሉ እዚ ድማ እቲ ሓደ ካብቲ ኣይሮኒ ወይ እውን ቅጭ ዘምፃልካ ማለት እዩ ንሱ ንካልኦት ሃገራት ክርብሽ ዝነብር ሃገር ነፍሱ ግን ዝኾነ ይኹን ስቃት ዘይብሉ ካብቶም ጎረባብቲ በዚ ኮይኑ በቲ እዚ ኣፅዋር እዚ ንህዝቢ ኢትዮጵያ ከጥፍእ ዝተሓሰበ ኣፅዋር ስለ ዝኾነ ብምትሓዙ ፍጹም ጓሂ ከም ዘይብሎምን ዝያዳ ከማን ኤርትራ ፅቡቕ ገበረት ዝብል ቋንቋ ኢና ንሰምዕ ዘለና እቲ ደጋፊ ናይ ኣቢ ድማ ምክንያት ኣለና ከምዚ ተሓሽግና ስለ ዘሎ ብላብላ ሕጂ ወራር ክንገብር ንኽእል ኢና ገለመለ እናበለ ፕሮፓጋንዳ ዝገብር ኣሎ ግን I think they exactly know እቲ ዓቕሚናቶም ናበይ እንተኸይዶም እንታይ ክገጥሞም ከም ዝኽእል again ቀሲልና ዓው ከይበልና ግን ምስጋና ምብፃሕ ግን ፅቡቕ ንዝገበረልካስ ተዘይገበርካሉስ ንገረሉ እዩ ዝበሃል ውዕለት ድማ ኣለዎም እዞም ሃገር እዚኦም ኣቢ ብፍላይ ብወታደራዊ ነገር ዘይሓልፈሉ ምዃኑ ኣብዚያ እውን ሓንቲ ወፅያ ነይራ እንታይ ትብል ኣብ ዱባይ ዝካየድ ዝነበረ ናይ ሰራዊት ስዋት ይብልዎ ከምዚ ስፔሻል ፎርስስ ማለት እዩ ወታደራውን ገለመለን ገበነኛታት ንምእላይ ዝግበር ፍሉይ ውድድር ነይሩ ናይ ኣቢ ሰራዊት በቃ ብዓለም ደረጃ ተወዳዳሪ ሰራዊት ኣለኒ ኢሉ ኣብቲ ውድድር ምስ ተሳተፈ ካብ 103 ዝነበሩ 101 ወፂኦም ስለዚ ፍሉይ ውፅኢት ኣምፂኦም ናበሉ ኢትዮጵያውያን ሓትዶም ቦ ክባልዑ ርየ ኣለኹ እዚ ከዓ ሰራዊት ናይ ኣቢ ወላ እውን ኣብ ደገ ወላ እውን እቶም ዝምክሓሎም ሰራዊት እውን እንተኾነቶም ገለ ውፅኢት ከምፅኡ ዝኽእሉ ከምዘይኮን ብዓለም ደረጃ እዮም ዝነግሩ ዘለዉ ስለዚ again እቲ ኩነታት እናተቀያየረ ዝኸይድ ኩነታት ኢና ንርኢ ዘለና ካብኡ ቀፂልና እስከ ኣብቲ ኩነታት ናይ ኣብ ትግራይ ዘሎ ካ ንርአ ሓደ ፍሉይ ዴሌጌሽን ናይ ዲፕሎማሰኛታት ኣብ ኢትዮጵያ ዘለዉ ንትግራይ ከይዶም ንሶማል ከይዶም ኣይሰምዐን ኢኻ ንክልል ኣምሓራ ከይዶም ኣይሰምዐን ኢኻ ንኦሮሚያ ከይዶም ኣይሰምዐን ኢኻ it's always this case ትግራይ ዝበሃል ክልል ክነሱ ግን ከም ሓደ ሓውሲ ሃገር ኣክት ዝገብራ ውሽጢ ኢትዮጵያ ኢና ንርኢ ዘለና again that's the thing نحن مرأين report developments with regard to the implementation of the cessation of hostilities agreement and the challenges that we are facing and hopefully as part of our follow-up meeting with ኣብ ተገባብራ ስምምዕነት ሰላም ፕሪቶሪያ ዘሎ ክያዶታት ኣካል ምሳኸሙ ንገብሮ ዘተዩ እዚ ድማ ፀገማትና ከመይ ከም እንፈትሕ ዕድል ዝህብ ጉዳይ ስለ ዝኾነ ውዕል ሰላም ፕሪቶሪያ ብሙሉእነትን ቁልጡፍን ዘይምትግባር ስዒቡ ተመዛበልቲ ናብ መረቦቶም ክምለሱ ይኽእሉ ካብዚ ሓሊፉ
ሓሊፉውን ኣብ ህሉ ኩነታት ትግራይ ክንዝት ኢና ኩለኹም ካብ ሃገራት ኣውሮፓን ኣሜሪካን ዝመፅኹም ልኡኻት ድማ ነዚ ኣብ ትግራይ ዘሎ ፀገም ንክትፈትሑ ፃዕርታት ክትገብሩ ይሓትት a challenge for us now and everything that's happening in Tigray and every political crisis in Tigray emanates essentially from the fact that we have not made significant progress in this regard and hopefully Ambassador English ab So time ዝብል ዘሎ ኢትዮጵያ ኣቲ ውዕል ፕሪቶሪያ ተተግቢራ ትኩነታት ናብ ዝኸደ ናብ ዝባሰ ክኸይድ ይኽእል እዩ እዮም ዝብል ዘሎ ብግምጣሉ ድማ እቲ ዘረባ ኣብቲ ትግራይ ዘሎ ንበይኑ ሕውስውስ ዝበለ እንድዩ ውስጥ ጦርነት ይዞ እየመጣ የተባለው የወጡ የህወሓት አሰላለፍ ከኤርትራ ጋር ከፋኖ ጋር ብዙ ኮምፕሊኬትድ የሆኑ ቀጠናዊና የሀገር ውስጥ ጉዳዮች ስላሉና እንዴት ነው የምትመለከተው ከአሰላለፍ አንፃር የሰጡትን ትንታኔ? እሺ አመሰግናለሁ መርሻ አማን ብዙ ይሩበታል እንደው ያልተነካኩትን አንዳንድ ሐሳቦች ልጥቀስ ከጥምረት አንፃር እንግዲህ ፋኖንና ቲዲኤፍ እነሱ የሚሉትን መጣመር አለባቸው ብለው የሚወተውቱ ዲያስፖራ በተለይ ዲያስፖራ ያሉ ፖለቲከኞች አሉ እውነት ለመናገር ይሄንን ጥምረት አንዳንዶቹ በጣም ነው የሚቋምጡት ልክ ገመር ላይ እንደተንጠለጠለ ቋንጣ የምትመለከት ከስር ያለች ድመት ንፋስ Sometimes ዝብል ዘለው እቲ ኣብ መንጎ ናይ ትግራይ ሓይሊ ከምኡ ድማ ናይ ፋኖ ናይ ካልኦት ዕጡቃት ጉጅለ ስምምዕ ክፍጠር ከም ዝኽእልን እቲ ጉዳይ እቲ ናበይ ገፁ ክኸይድ ከም ዝኽእልን ዝገልጽ ዘረባ ኣሎ ግን ብግምጣሉ ድማ ካልእ ዘረባ እውን ኣሎ እዚኣ እውን ስምዕዋ ሓይዝና ዓይና ይተሓከ እውን ንክትፈልጠ ከቢድ ስለ ዝኾነ ጌታቸውና ደብረጽዮን ሽምግልና ላይ ጀነራሉ ጦርነት አይቀሬ ነው ብለዋል። ጌታቸውና ደብረጽዮን ሽምግልና በተቀመጡበት አጋጣሚ ጄኔራል ጻድቃን ገብረትንሳኤ ተገደን ጦርነት እንገባለን ማለታቸው እያነጋገረ ነው። ትግራይን ዳግም ወደ ጦርነት ለማስገባት ጫፍ የደረሰው የሁለት የህወሓት ቡድኖች ሽኩቻን ለመፍታት ጌታቸው ረዳና ደብረጽዮንን ቡድን ለሽምግልና ተቀምጠዋል። ጌታቸውና ደብረጽዮን ቡድን ለማሸማገል ባህር አቋርጠው መቀሌ የተገኙ የህወሓት ሰዎች መኖራቸው ታውቋል። ወዲህ ደግሞ ጌታቸውና ተዓሪቆም ሕጂ ድማ ሽምግልና መንጎ ክልቲኦም ተኻይዱኻ ዝብል ዘረባኻ ኣሎ። ስለዚ እቲ ድራማ ኣብ ትግራይ ዘሎ መእሰሪ ስለ ዘይብሉ ጥራይ ክንሰምዕ ኢና ንኽእል እንታይ ናበይ ክኸዱ ክእሉ ወላ ሓደ ክግምቶ ዝኽእል ሓይሊ የለን ብሓፈሻ እቲ ዘረባ ንሳቶም ዝጥቀምሉ ዘለው ኣገይን ብየማንን ፀጋምን ልካዕካዕ ስለ ዘሎ ንኩሉ ምስማዕ ኣገዳስነት ኣሎ ኣብዚ ስምዑ ሓደ እስኪ ብዙ ብለፈላላይ ንሃለኩም ስለምንታይ ኢኹም ከምዚ ኢልኩም ሓቢርኩም ተቐሊስኩም ብድሕሪት ንኸይትኩሰና ኢሉ ማለት ሽዑ ሰዓት እዚ እቶም ናይ ሽዑ ዝነበሩ መራሕትስ ፖለቲካ ናይ ምርዳዕ ዓቕሞም ብልዑል ነይሩ ማለት እዩ ሕዚ እውን የዝብለካ ኣለኹ ትግራይ ንድሕሪት እውን ኣይትተኩስ ብድሕሪት እውን ክትኮስ ኣይብሉ ናይ ምድርዳር ዓቕማ ግን ክልዕል ኣለዎ ሓደ ናይ ምድርዳር ዓቕሚና ዘልዕል ምስ ናይ ኤርትራ መንግስቲ ሰላም ምፍጣር እዩ ሕዚ ተው እኒህ መንግስቲ ከመይ ገይሩ ሰላም ይፈጥር ገለ ትብለና ኸ ኣብ ኩልነት ይኸውግዕ ዝደሊ ሕዚ ትግራይ ዝሓይሊ ዘሎ ሓደ ሓይሊ ኣሎ ኣብ ኤርትራ ሓደ ሓይሊ ኣሎ ሓቀይ ናይ ትግራይ መንግስቲ ናይ ኤርትራ መንግስቲ እንተንኢሱ ኣብ ሰላም ክሰርሕ ኣለዎ ሕዚ አንተ ብጨረፍታ ልዕልካ ነር ሰርሕ ለና ወርሻዕቢ ሕግዘና እዩ ዝብልስ ታውዕል እዚኣ ኳስ ሃበና ይብልዎን ኢማጅን እዚ ቨርጂኒያ ዘሎ ሰብኣይ ወዲ 80 ዓመት ታውዕል እንደኳ ሃበና ምሆን ህዝብና ክነ ወይነት ጉጅለ በፅሕፈ ዘሎ ክንሰደሉ ኣይብልዎን በዚ ጌርና ምስ ሻዕብያ ሒዝና ፋኖ ሒዝና ግዛዕ ኣብ ዓዱን እቲ ሃገራዊ ድሕንነት ሓላፊ ዝነበረ ሰብን ዘዋፈሮም ሰባት ኣለዉ እዚኣቶም ኩሎም ብሻዕብያ ምስራሕ ይከኣል ኢሎም እዮም ዝኣምንቶም ደገ ዘለዉ ናይ ተዕሪፋ ሰራዊቶም ሓዊስካ ማለት ንዘለካ ፀገም ንምፍታሕ ዘራይ ንክኾነካ ፈታዊ ንክኾነካ ምስሓብ እዩ ዝግብእ ስልሒት ሚስ ካልኩሌሽን ናይ ሓደ ወዲ 80 ዓመት ኣብዚ ቨርጂኒያ ዘሎ እንዳተመርሑ ጀነራላት ዞም ኣመራርሓ ናይ ሰራዊት ትግራይ ጉጉይ መንገዲ ዝኣተው እንት ቤት ፅሕፈት ካብ ሓሳብ ዝወደአ ናይ ቆለ ቤት ፅሕፈት ሻዕብያ እንሰርሕ ለና ወር ሻዕብያ ሕግዘና እዩ አንድ የህወሓት ባለስልጣን ልጅ አዲስ ኢትዮጵያ ውስጥ ይማራል የአንድ የህወሓት ባለስልጣን ልጅ አዲስ ኢትዮጵያ ውስጥ ይማራል ከተማረም መጀመሪያ ሳንፎርድ ምናምን ነው የሚማሩት የትግራይ ህዝብ ልጆች የሚማሩት ይሄ ነው ህወሓት በ50 ዓመት በ27 ዓመት የስልጣን ዘመኑ አሁንም ድረስ ይሄንን ያተረፈው የትግራይ ህዝብ ድንጋይ ላይ ቁጭ ብሎ መማር ማለት ነው እናቶች በዚህ አይነት አስከፊ ህይወት ውስጥ ነው ያሉት ይሄ ብቻ እንዳይመስል ይኸውልህ ይሄ ጻል በሐፈሻ ኣብ ኢትዮጵያ ተጽብቕ ወይ ወንት ኢትዮጵያ ፍልይ ዝበለ ነገር ናቶም እንተሎ
زبلجري ناتهم ترى ميديا سلزوت ويو كغرمكم ابزي ايمبر صقم اب ኢትዮጵያ ዘሎ መግለጺ ዘይብሉ ትሽግራት ናቶም ግን again I think በዚያ ጌርና ክንውዲና ነቱ ዘሎ ኩነታት ፖለቲካ ወታደራት ሕዚ ጽይና ሚስጥር የብልናን ኩሉ ስለንዛሮ ንምንታይ ጻድቃን ኮብ ኢሉ ንምንታይ ተኻሊ ታይብለሎ ወታደራዊ ዓቕምን ፍልጠትን ክእለትን ባህግ ናይ ትግራይን ናይ ቀጻሊ ባህግ ዘሎን በብሚዲዮ ክሰብ ስለዛረብ ዘሎ ሚስጥራ ስለነውጽ ዘለና ኢና እምበር ናይ መከላከያ ሰራዊት ናብ ቦርደራት ትግራይ ክመጸሎ ክትብል ከለኻ ኤርትራ እንድሕር ደኣ ምቁስቋስ ተጀሚራ ውግእ እንድሕር ጀሚሩ መጀመርያ ንህዝቢ ትግራይ ዝጠቅም ሓይልን ነካ ማለት መድፍዕ ኣለካ ሞርታር ኣለካ ምስ ሎጂስቲኩ እዩ ዝመጽእ ሰራዊት ኣብ ክንዲ ትግራዋይ ፊት ለፊት ዝጋፈጥ ምስ ናይ ወፃኢ ሓይሊ መከላከያ ሕግዘካ ኣሎ ማለት እዩ ሓይሊ ተጠማ ድማ ተዓንቶ ዝበልኳ ዋላውን ፌደራል መንግስቲ ንህዝቢ ትግራይ ሓደ ነገር ክገብር እንድሕር ኢሉ ተረዲካሎ ኣሕቑፍካ ስለ ዘሎ ክትምንዝዖ ቀሊል እዩ ክትማርኮ ቀሊል እዩ ስማርት ዝኾነ ፖለቲካዊ ኣይ ተዘረባ ዝስትማሊ ኣብ እስራ ዝገበርዎ ታሪክ እኮያ ኣብ ንዑረስ ሕጂ ኻ መፅኡ ከም ክገብረሎም እዮም ጽበይ ዘሎ again ምስማዕ ንኹሉ ምስማዕ ጽቡቕ እዩ ሕጂ ሓንቲ እዚኣ እስከስምዑ ኣብዚኣ ድሕሪኡ ክንሓልፍ ኢና ተቀይራ ወይ ጌጋ ሓበሬታ ተዋሂብዋ ክትወፅእ ትረኣይ ኣዛ ስእሊ እሞ ምስ ዘለዋ ዛንታ ምስ ዘለዋ ታሪክ ስኻ ከዓ ዋና ኣብ ምዃንካ እንታይ ይስማዓካ ኸውን ብኻልእ መገዲ ክትሪኣ ከለካ እስኪ ሕጂ እዚ ወያነ ሕጂ ነቲ ስእልታት ኩሉ ነታ ባንዴራ ቀንጢቦም ቶም ስእሊ ናቶም ገይሮም ታ ባንዴራኦም ገይሮም ይጥቀሙላ ሕጂ ናይ ትግራዋት ነገር እዚ ብፍላይ ዞም ወያነ ኩሉ ትዛንታና ዛንቶም ክገብርዎ ደልዮም ባፅዕ በዓልና ኢና ሒዝና ኣስመራ ቅድም ንሕና ሒዝናሎም ድሕሪ 5 መዓልቲ እዮም መፅኦም ሻዕብያ ብሉና ሓንሳ ኣገለ ብሉና ሓንሳ ኣገለ ሕጂ ካብ ናተይ ኣራዳዳ ሓደ መዓልቲ ወሪድና ነዚ ሃገር እዚ ክንሕዞ ኢና ኤርትራ ትበሃል ክንቋፃፀራ ኢና ሃገርና ስለ ዝንገብራ እቲ ዛንቶም ከዓ ዛንታና ክንገብሮ ኢና ሕጂ ንሓዋሩ ናህና እዛ ኤርትራ ዝብላ ተሓሳስባ ኣማዕቢሎም ነይሮም መስለኒ ኣብ ዝሓለፈ 30 ዓመታት ከምኡ ዓይነታት ተሓሳስባ መፅሓፍቲ ፅሒፎም ሓሶት ትፅሕፉ ገለ ፅሒፎም ኩሉ ኣብ ኤርትራ ዝተገብረ ከም ናቶም ዛንታ ገይሮም መቕርቦ ጀሚሮም ነይሮም ነዚ ስእልታትና ከዓ ወሲዶም ኩሉ ባንዴራኦም እንዳገበሩ ከም ናቶም ስእሊ ገይሮም ሕጂ እንታይ ዘርእየኒ ሓደ መዓልትስ ኤርትራ ናህና ኢኻ ሓደ መዓልቲ ወሪድና ክንገዝኦም ኢና ዞም ህዝቢ ኩሉ ድዋዋ ዓቢልና ናህና ክሳይ ክንፈጥር ኢና ሰምዑ ኣለኹም ትክፋእ እዚ ሰብዚ እዚ ነዚ መንእሰይናትና ክፈልጦ ዘለዎን ከስተብረሉ ዘለዎን ነጥቢ ምዃኑ ምፍላጥ የድሊ ግን ከምቲ ንሶም ዝደልይዎ ዘይኮነሲ እቲ ኩነታት ኣብዚ ሰልፊ መራኸብ ውግእ ድማ እዚኣ ሓይሊ ባሕሪ ኤርትራ ብሰልፊ መራኸብ ውግእ ተሰሊፉ ብቐድሚ መድረክ ክሓልፍ እዩ ኣብዚ ሰልፊ መራኸብ ውግእ ድማ እተን ኣብ እዋን ብረታዊ ቃልስና ታሪክ ዝሰርሓ ገና እውን ታሪክ ኣብ ምስራሕ ዘለዋ ናይ 7 ሜትር ቁመት ዘለዎን ፈጣናት ጀላቡ ብቅድሚ ተሰሪዐን ክረአየን ናይ ለብ ዘበን ሰልፊ መራኸብ ውግእ ፍሉይ ዝገብሮ በቲ ሓደ እተን መስረቲ ፈጣናት ጀላቡ ውግእ ብምህላወን በቲ ካልእ ኸ ነዘን ጀመርቲ ፈጣናት ጀላቡ ደቂ ኣንስትዮ ኣባላት ሓይሊ ባሕሪ ኤርትራ ሒዘነን ነቲ ሰልፊ ንሳተን እየን ዝቕልሶ ኣብዚኣ ናይ ለንዘበን ስርሒት ፈንቅል ፅምብል ስርሒት ፈንቅል መበል 35 ዓመት ዝተገበረ ኤርትራ ኔቪ ዓቕምናታ ሓይሊ ባሕርናታ ዓቕማውን ዘርአየትሉ እዩ again ኣነ ናይ ብሓቂ ደስ ዝብለኒ ከምዚ ኤርትራ ወታደራዊ ዓቕምናታ ከተርኢ ኣለዋ ፓወር ፕሮጀክሽን ኣገዳሲ ሓይልኻ ከተርኢ ኣለካ ኣሚን ኣብ ብሪኹም ኢኹም ሓንቲ ጃልባናቱ ኣብ ከባቢ ኣብ ሶማሊላንድ ኣብቲ ፑንትላንድ ከይዱ በኣ ገይሩ ክዘውር ነዛ ኢንተርኔት ረቢሽዋኸኒ እዩ ፓወር ፕሮጀክሽን ሎሚ ኣብዚ ዋን ኣገዳሲ ስለምንታይ ፀላይኻ ሚስ ካልኩሌሽን ከይገብር ምልክት ኢኻ ትቦ ቻይና ኣብ መደበራት ወፂያ ክትገብር ካላ ሓይሊ ከተርኢ ካላ ራሽያ ከርኢ ከለዉ እዚ ደይመደይልካ ዝግበር እዩ ፀላእትኻ ጌጋ ካልኩሌሽን ወሲዶም ኣብ ውግእ ከይወፁ ቀረ ይወፅእ ሓይሊ ባሕሪ ናይ ኤርትራ it's a very very powerful statement ኤርትራ ናይ ባሕሪ ፀላይ የብላን ወይ ብባሕሪ ዝሰጎፅ ፀላይ የብላን again ክንዱ ክነሳ ግን ኣብ ባሕሪ ዘሎ ሓይሊ ረይዎ ሕጂ እቲ ዝዓበየ ፀላይ ናታ ኤርትራ ካብ ኢትዮጵያ ዝብገስ ኢና ንብል بمريت يتصلايناتا سلازي even ابتي زوحد سقع زلوا زبحال بوتا بحر ون انتخونه حيل بحرناتا كسا كندي دلو كم زلون حيال زخونه سراويتن حيال زخونه وتهدراوي عقمي إنا نرزلنا كما إرتراوي أزيخا كتحقوسلون كتحبانلون زلكايو إرترا زخول زوردا زنبرا نياسوار الجدا نيجل الجدا this country knows how to thrive كما يجيركا
ቅጽበ ኣብ ሽግር ዘለዎ ቦታውን ሰርቫይቭ ጌርካ ሓይልካ ናይ ምውፃእ ሓይሊ ዘለዎ ሃገርና ንርኢ ዘለና ናይ ብሓቂ ደስ ዘብል ኤርትራ ድማ ሕጂ ከዓ ምናልባት ካብዚ ሕጂ ዘላቶ ድማ ኣብዚ ንኣትዎ ዘለና መድረክ ብዝበለፀ መንገዲ ድማ ወታደራዊ ዓቕምና ኤርትራ ድማ ንላዕሊ ገፁ ክኸይድ ኦፍኮርስ ዘለና መድረክ ከቢድ ስለ ዝኾነ እዚ ንሪኦ ዘለና ድማ ናይ ብሓቂ ኤርትራ ዓቕማ ተርኢ ወይ እውን ሓይላ ተርኢ ሃገር ኣይኮነትን ኣፅዋራታ ኣይኮነን ተርኢ ዘላ መሳለጥያናታ እያ ተርኢ ዘላ ስለዚ ናይ ብሓቂ ነዚኣ ጥራይ ብምግባሮም ዓብይ መጎስ ኣለና ኣነ ደስ ኢሉኒ ፅቡቅ ተሰሚዕኒ we need this kind of power projection okay ካልኣይቲ ቪድዮ ክበኩም እየ ክልተ ቪድዮታት ክበኩም እየ እስከዚያ ስምዕዋ እታ ክትጠቕሳት ፀንሐት እውን ቁጠባ ናህና እንታይ ይመስል ንዝበሃል ሕቶ ብሕጂ 30 ዓመት ብሕጂ ክኒኡ ዘሎ ዓመታት እዚ ዓለምና ናበይ ገፁ ኸይድ እንታይ ክፈጥር ኢልና እውን ክንሓስብ ከድልየና እዩ ምክንያቱ እዚ ውድድር ኣብ ዓለምና ዘሎ ንሪኦ ስለ ዘለና ንዕኡ ክንበቃዕ እንታይ ክንገብር ኣለና እዩ ሓደ ብዓቢኡ እቲ ዓቕምና ብግቡእ ክንፈልጦ ክንክእል ኣለና ምስ ፈለጥናዮ ክነዕብዮ ኢና ዘለና ዕቢና ንቅድሚት ዝጠመተ ንቕሓት ጥራሕ ዘይኮነ ዕጥቂ ከድልዮ እዩ እዚኣ ሕጂ ምዝያ ከተሓዘልኩም ስለ ዘሎ ንሕን ልምዓት ዝኮልፍ ተፃብኦት ኤርትራ ከጋጥማ ፀንሐ ንልምዓት ዝኮልፍ ተፃብኦታት እናበድህት ክትከዶ ፀንሐት ጉዕዞ ናብ ምዕራፍ ንምብፅሑ ተሪፍዋ ዘሎ ርሕቀት ሓፂር እዩ ልምዓት ንበይኑ ተነፂሉ ክዕወዝ ዝከኣል መስራሕ ኣይኮነን ነቲ ስርዓት ዘይፀንሖ ስርዓት ከተትሕዞ ምንጭታት ማይን ማልን ከተውሕስ ምኽኣል ነቲ ናይ ልምዓት መስርሕ ዘተግብር ዝስልጥን ዓቕሚ ሰብ ክህልወካ ምኽኣል ዝኣመሰሉ ሕቶታት ከይመለስካ ናብ ልምዓት ምንቃል ዘላቂ ፍትሓ የምፅን እዩ ማይ እቲ ወሳኒ ብምዃኑ መንግስቲ ብቐዳምነት ሰሪዕዎ ማይ ንምዕቃብ ኣበርቲዑ ክቃለስ ፀኒሑ እዚ ፃዕሪ ሳላ ዝሰለጠ ድማ ሎሚ ኣብዛ ሃገር ልዕሊ 700 ሚልዮን ሜትር ኪዩብ ማይ ተዋህሊሉ ኣሎ ስለዚ ብፀጋታት ዲጋታት ሎጎን ምስላምና ቢሉ ናይ ልምዓት መደባት ክዋደድ ንሪኦ ዘለና ኣብ መንጎዞም ክልተ ዲጋታት ተወጢኑ ዘሎ ናይ ልምዓት መደባት ተጀሚሩ እምበር ኣይተወደአን ኣብ ጎላጉል ፅልማ ብሰለስተ መድረኻት ክትግበር ተታሒዙ ዘሎ መደባት ንምጅማር ምድላዋት ይፃፈፍ ኣሎ ንሎም እምበኣር ኣብ ሓልሓለ ተጀሚሩ ዘሎ መፍረ እንስሳ ምዕባይ ቀረብ ፀባ ሙሓስ መግቢ ዓዘሉን ዝእከበሉን ቦታን መላእት ዝሓርሳሉን ነቶም ዝውለዱ ምራኹት በብዕድሚኦም ዝሕዝ ደንበታትን ተወዲኡ ድሮውን ስራሕ ጀሚሩ ኣሎ ዝተፈላለየ መኣዛታት ዘሎ ከጋጥማት ሕጂ እንታይ እዩ ኣብዚ ንሪኦ ዘለና ብዙሕ ግዜ እውን ክንዛረብ ከለና ሓደ ግዜ ርግፅ ኣቢልና ንሓልፎ ዘረባ እንታይ ኣሎ ሓደ ምዕባለ ብመሰረት ወይ ብፈንደስዮን ወይ እውን በቲ ትሕቲ መሬት ዘሎ እንተጀሚርካ ብቕልጡፍ ንኽትምዕብል ካልኣይ ድማ ዝርግሐ ክህልወት ምዕባለናትካ ሓጋዝ እዩ ተረዲኹም ኣለኹም መብዛሕትኡ ግዜ ሃገራት ኣፍሪካ ዝኽተሎ እንታየን ዝኽተላ ኣብተን ርእሰ ከተማታት ሃብታም ከም ድሌቱ ክነብረሉ ዝኽእል ዓይነት ፖሊሲየን ዝገብራ እዚ ድማ እንታይ ይፈጥር ኣብ መንጎ ዘለዎምን ዘይብሎምን ዘሎ ጋብ መንግስቲ ዝገበረ እንተገበረ ክቋፅሮ ከም ዘይክእል ምስ ግዜ ድማ ሃብታማት ኣዝዮም ድሕሪ ሃብቲሞም እንታይ እዮም ዝገብሩ ከምዚ ኣብ ኣሜሪካ ይኹን ኣብ ካልእ ዓለም ንሪኦ ዘለና ነቲ ፖለቲካ ቢዶም ይሕዝዎ ነቲ ድኻ ወይ እውን ታሕቲ ዘሎ ዘድሊ ነገራት ንኸይትገብር ድማ ይዕንቅፁኻ ስለዚ መሰረታዊ ትሕቲ ቅርፂ ዲጋታት ብፍላይ ነቲ ኣብ ገጠራት ዘሎ ህዝቢ እቲ ዝበለፀ ክትገብረሉ ትኽእል ፅርግያ ዲጋ ከምኡ ድማ ቤት ትምህርትን ሕክምናን እዩ እዚአን እየን ኣብ ገጠር ዝነብር ሓረሳይ ዘድልዮ ማይ ክህልዎ ኣለዎ ከምኡ ድማ ፅርግያ ክህልዎ ኣለዎ ምህርታቱ ንኽእቱ ቤት ትምህርትን ሕክምናን ድማ እዚአን እንተጌርካሉ ሳልሰይቲ ድማ ሰዓት ተወሲኽካሉ ብነፍሱ ክመሓደር ዝኽእል ሕብረተሰብ እዩ ዘሎ ስለዚ ነዚአን እንድሕር ክትቅርብ ክኢልካ ነዚ ንክትገብር ድማ ከም ቀዳምነት ክትገብሮ ትኽእልካ ከም ኤርትራ ዝዓይነታ ውሑድ ኣታዊ ዘለዋ እንድሕር ኮይኑ ፕራዮሪታይዜሽን ወይ ከዓ ቀዳምነታት ናትካ ብብርቱዕ ደረጃ ኣብዚ ነገር ጥራይካ ክተቕንዖ ትኽእል ክትግደድ ማለት እዩ ስለዚ እዚ ሕጂ ተገይሩ ዘሎ ኤርትራ መሰረት ገይራ ከም ዘላ ኢና ንርኢ ዘለና ካብ ሕጂ ግን ነቲ ውሽጢ ዘሎ ዕድል ክፈጥረሉ ትኮይኑ ነቲ ኣብ ደገ ዘሎ መንእሰይ ድማ ብዝተኻለ መንገዲ ናብቲ ናይ ውሽጢ ቁጠባ ንክሕወስ ኢዱ ንክሕውስ
بلاتفورم كفترالو أفدقة كفترالو منقد كفترالو ناي بحق تصفاي قبراني التتغير زلو عبك كبر لنا بزح مسوات التخفيل له اتمنقسي نتسرحو ناغص لك خيط كله نتنسو سرحي وزلو ولا وين منقسي exactly أبزين ترايز دلو زلو ندحريلو نابنة صعبا دحري سجان صعبان صبو غيرلو نزك عشقو زغولو تكالات راي لايسنس سكب ويون ديغاتا سرحين تلو حرشا أبزي بوتاتا أبزي كسرحو زغولو تراي لايسنس كوان تزيبن ليرو عقم زلوهم سبات مزيوم نتو قداي ناي منقسي قدام نتريوم أبو كسرحو زغولو تزبالة صدقن بحفشة تا ريل استيت بهال سكتر ناي أبايتن ناي هنسان تزبالة صد ياخد كون مخنيات زبس حسب زرداء زبس حسب زغلا نقر انتلو تا ناي أبايتيا مخنياتو مبزحتا بسدو زلو سب سرحي زنبرا بيزنس زلو سبا يكونن سرحي كنبر كلو تاتردو غزا خسرح سواء نقوابا نعين دك اين كونن تبل زبل حسابي زلو نزيد ما أكندي نفاكيشن كيدا 5 شح زخفل أبانكو زلو 5 شح ديو 100 شح دي زغنزب زي أبي يرترا كم زاتو غزا خسرح انتو غين تسب كله تا بانكو زلو غنزب ني يرترا كاتيو guess what أبي يرترا زغنزب زي بزح كو طباوي نهاري كفتريو معناتو اتغنزب 0 نا منغسي زاتو معناتو أبانكتات ناي منغسي كاتو فورين كرنسي ناي وصاي شرف دما بغربا كركب خل سلازي اتنا ابايت زبال زلو سب سسعنا ايتم ابدغ زلو يد مسلكم كم يكونن ግን اتنا ابايت بروجكت ابدغ تقميط زلا بانكታት ናይ ኤውሮፓን ኣሜሪካን ኮይኑ ኣሜሪካ ዘገልግል ዘሎ ገንዘብ ናብ ኤርትራ ከም ዝኣቱ ክገብሮ መንደቕ ዘሎ ዚንጎ ዘሎ ገዛ ይኻ ክትሕዝ ብሙሉእ ካፒታል ኣብደገ ዘሎ ግን ኣብ ኤርትራ ስለ ዝኣቱ መንግስቲ ኤርትራ ነዚ ተጠቒሙ ካልኦት ዓበይቲ ፕሮጀክታት ብዝፈጠነ ፍጥነት ንኽሰርሕ ክሕግዞ ይኽእል ኸውን እዩ ዝብል እምነት እዩ ዘለኒ ንሕና ድማ ነዚ ኩነታት እዚ ቀጻሊ ፃውዒት ክንገብር ኢና ነቲ ዘሎ ነቲ ዝግበር ዘሎ ስራሕ ዓብ ክብርን መጎስን እናሃብና ከለና ነዚ ቀልጠፈ ፍጥነት ድማ ኩሉ ግዜ ንበገስ በቲ ፅፉፍ መንገዲ ዝበሃል መንገዲ ክበገስ ድማ ትምኒትና ንገልጽ ሓሳባትና ድማ ነፍስስ ናትኩም ሓሳባት ናትኩም ርእይቶ ናትኩም ፊድባክ ድማ ኣብ ኮሜንት ሴክሽን ግደፉ እናበልኩ ምዛ ጥዕምቲ ደርፎ ገጥፈኩም እየ ደገፍ ኣይተቋርፁ ቴንክ ዩ